بالزمن هيرودوس نقص يهودا كاب كفلي أبيا زكرياس زبهال كهان نبره كاب أوالد آرون كا إلسابيت اتبهال سبيتي نبرتو كلتيهم كا أبقر ماملخ تصاركان نبرو بخلو تأزازات እግዚአብሔርን ሕጋጋቱን በዘይ ጉድለት ዝኸዱ ነበሩ ኤልሳቤጥ መኻን ነበረት እሞ ውልድ አይነበሮምን ክልቲኦም ድማ ዕለቶም ዝሓለፈ አረገውት ነበሩ ኮነ ድማ ብተራ ወገን ኣብ ቅድሚ ኣምላኽ ግብሪ ክህነት ክገብር ከሎ ከም ልማድ ካህናትና ቤት መቅደስ ኣምላኽ ኣትዩ ዕጣን ከዓጥን ብዕጭ በጽሖ በቲ ግዜ ዕጣን ከኣ ኩሉ እቲ ብዙሕ ህዝቢ ወፃ ኮይኑ ይጽሊ ነበረ በቲ ወገን የማን መስኡኢ ዕጣን ድማ መልአኽ እግዚአብሔር ደው ኢሉ ተራእዮ ዘካርያስ ከኣ ርእይዎ ሰንበደ ፍርሃቱን ወደቆ እቲ መልአኽ ድማ በሎ ዘካርያስ ጸሎትካ ተሰሚዕልካ እዩ እሞ ኣይትፍራህ ሰበይትኻ ኤልሳቤጥ ወዲ ክትወልደልካ እያ ስሙን ዮሐንስ ክትሰምየኻ ንሱ ሓጎስን ተድላን ክኾነልካ እዩ ብልደቱ ከኣ ብዙሓት ክሕጎሱ እዮም ኣብ ቅድሚ እግዚአብሔር ዓብይ ክኸውን እዩ እሞ ወይንን ዘስክር መስተን ከኣ ኮቶ ኣይክሰትን እዩ ገና ኣብ ከርሳዲ ኾሎ መንፈስ ቅዱስ ክመልኦ እዩ ንብዙሓት ካብ ደቂ እስራኤል ውን ናብ እግዚአብሔር ኣምላኾም ክመልሶም እዩ ንሱ ብቁዕ ህዝቢ ንእግዚአብሔር ከዳሉ ልቢ ኣቦታትና ውሉድ ንዘይ እዙዛት ድማ ናብ ጥበብ ጻድቃን ክመልስ ብመንፈስ ኤልያስን ብሓይሉን ከቅድሚኡ ክኸይድ እዩ ዘካርያስ ከኣ ነቲ መልአኽ ኣነ ኣሪጌ ሰበይተይ ከኣ ዕለተ ሓሊፉ እዩ እሞ ነዚ ብምንታይ ክፈልጦ እየ በሎ እቲ መልአኽ ከኣ መሊሱ በሎ ኣነ ኣብ ቅድሚ ኣምላኽ ዝቐውም ገብርኤል እየ ክዛረበካን እዚ ድማ ከበስረካን እየ ናባኻ እትለኣኩ እነሆ ኸኣ ነቲ ብግዚኡ ዝፍጸም ዘረባይ ስለዘይኣመንካ ክሳዕታ እዚ ነገር እዚ ዝኾነላ መዓልቲ ዓባስ ክትከውን ምዝራቡን ክትስእን ኢኻ እቶም እኩባት ሰብ ከኣ ንዘካርያስ ይጽበይዎ ነበሩ እቲ ኣብ ቤት መቕደስ ምድንጓዩውን ኣስተንከሮም ምስ ወፀ ድማ ክዛረቦም ኣይከኣለን ሽዑ ኣብ መቕደስ ረኣይ ከም ዝረኣየ ፈለጡ ንሱ ድማ ብኢዱ ኣመልከቶም ዓባስ ኮይኑውን ይነብር ነበረ ኮነ ድማ ቅነ ምግልጋሉ ምስ ኣብጽሐ ናብ ቤቱ ኸደ ድሕሪተን መዓልታት እትየን ኤልሳቤጥ ሰበይቱ ጠነሰት እሞ ጐይታዬ ንኣይ ብዝረኣየለን መዓልታት ሕስራነይ ካብ ማእከል ሰብ ምእንቲ ከርሐቕ ከምዚ ዝገበረለይ ኢላ 5 ወርሒ ነፍሲ ሓበአት